الله أكبر ሃይማኖት እስልምና ታሪኽ እስላማዊ ሃይማኖት ኣብ ኤርትራ ንድሕሪት ተመሊስና ምስ እንምልከት ምስ ውላደት ሃይማኖት ኣብ መሬት ዓረብ ዝተተሓሓዘ መበቆል እዩ ዘለዎ። ኤርትራ ምስ መካ ዘለዋ ቅርበት ቀንዲ ረቑሒ ቀዳመይቲ ተቐባሊት ሃይማኖት እስልምና ገብራ ዝኽኣለ ምዃኑ ኣብ ብዙሓት ናይ ታሪኽ መጻሕፍቲ ሰፊሩ ንረኽቦ። እስልምና ካብ መጀመርታ እዋን ናብ ምድረ ባሕሪ ዝተቐልቀለሉ ኣብ ዝተፈላለዩ ዘመናት ብዝነበሩ ዝተፈላለዩ ታሪኻውያን ክስተታት እናስፋሕፈሐ ይኸይዱ። እዞም ኣገደስቲ ታሪኻውያን ፍጻመታት ካብ ምምጻእ ሰሓባ ማለት ሰዓብቲ ነቢ መሓመድ ዝነበሩ ጀሚሩ ምስ ምስፍሕፋሕ ግዝኣት ቱርኪ ምዕስካር ግብፃውያን ኣብ ደሴታት ዳህላክን ገማግም ባሕርን ከምኡውን ወራሪ ኢማም ኣሕመድ ግራኝ ካብ ኣቢሲንያ ዝኣመሰሉ እዮም። እዞም ተዘከርቲ ታሪኻውያን ምዕባለታት እስልምና ኣብ መሬት ናይ ሎሚ ኤርትራ ንኸስፋሕፍሕ ዓቢ ተራ ዝነበሮም እዩ። ነቢ መሓመድን ሰዓብቶምን ኣብ መካ ብዝነበሩ ኣረማውያን ይሳደዱን ንኽኽተሉ ድማ ይህደኑን ኣብ ዝነበሩሉ ናይ መጀመርያ ዓመታት ምውላድ እስልምና እዩ ዝነበረ። እዚ ማለት ብ615 ዓመት ሓባራዊ መዋእል ነቢ መሓመድ ንገለ ካብ ሰዓብቶም ካብቲ ዝነበረ ቅትለትን ግፍዕን ንኸምልጡ ናብ ምድሪ ሓበሻ ከም ዝሰደድዎም ይፍለጥ። ኣብ ገለ ሃይማኖታውያን መጻሕፍቲ ምስልምና ተተሪኹ ከም ዝርከብ ድማ ነቢ መሓመድ ንምድረ ባሕሪ ምድሪ ሓቂ ኢሎም ከም ዝሓበርዎም ኣብኡ እውን ሕያዋይ ንጉስ ከም ዝቕበሎም ብምንጋር ከም ዘፋነውዎም ብሰፊሑ የመልክቱ። እዞም ተኸተልቲ ናይ ነቢ መሓመድ 11 ሰብኡት 4 ኣንስቲ ኮይኖም ካብተን ኣንስቲ ጓሎም ንነቢ መሓመድ ርቕያ ትርከበን እዮም ዝነበሩ። ብድሕሪኦም እውን 83 ሰብኡት 18 ኣንስትን ናብ መረብ ምላሽ ከም ዝመጹን ካልኦት 50 ሰባት ድማ ድሒሮም ካብ የመን ናብ መዲና ነቢ መሓመድ ናብ ዝነበርዎ ክበጽሑ ብባሕሪ ተበገሱ እሞ ማዕበል ናብ ገማግም ባሕሪ ኤርትራ ከም ዘምጽኦም ብውቢሎም ኣብ ምድሪ ሓበሻ ምስቶም ዝቐደሙ ሰሓባ ከም ዝተጸምበሩን ይፍለጥ። እዚ ኣብ መበል 7ይ ክፍለ ዘመን ብሰላም ናብ ኤርትራ ዝኣተወ እምነት እስልምና ዓበይቲ ቅርስታትን ኣሰራትን ይርከብዎ። እዚ ተተሓሒዙ ኣብ 625 ሓባራዊ መዋእል ናብ ኤርትራ ኣትዮም ሰሓባ ዝሰርሕዎ መስጊድ አልሰሓባ ናይ ኤርትራ ጥንታዊ ታሪኽ ዘለዎ ናይ እስልምና እምነት ቅርሲ ኣብ ምጽዋዕ ይርከብ። ምስ ምጅማር እቲ እምነት ኣብ 615 ዓመተ ምህረት ሃገርና ናይ ሃይማኖት እስልምና ተቐቢላ መጽለሊ ዝሃበትን ብሰላማዊ መገዲ ክዝርጋሕ ዝፈቐደትን ፈላሚትን ታሪኻዊትን ሃገር ይገብራ። ገማግም ባሕሪ ኤርትራ ከም ፈላማይ ማዕቆቢ ስፍራ ተኸተልቲ ሃይማኖት እስልምና ብምዃኑ ኣብ ታሪኽ ሃይማኖት እስልምና ዝለዓለ ስፍራ ዝሕዝ እዩ። ብተወሳኺ ካልእ ንእስልምና ሃይማኖት ኣብ ምድሪ ሓበሻ ከስፋሕፍሕ ዝገበረ ዓቢ ታሪኻዊ ፍጻመ ብቁፅጻር ግብፃውያን ደሴት ዳህላክ እዩ። ግብፂ ንባዕላ ኣብ 640 ዓመተ ምህረት ሓባራዊ መዋእል ካሊፍ ዑመር ኢበን አልቀጣብ ሙሉእ ብምሉእ ተቆጻጺርዋ ነበረ። ብተመሳሳሊ ኣብ 702 ዓመት ሓባራዊ መዋእል ናይ ኤርትራ ደሴታት ዳህላክ ኣብ እዋን መሪሕነት ካሊፍ ኡማያድ ተቆጻጸርዎ። ቅድሚት እዋን ደሴታት ዳህላክ ማዕቆብን መዋፈርን ናይ ባሕሪ ሸፋቱን ቀርሰንትን እዩ ዝነበረ። ግብፃውያን ነዞም ቀርሰንቲ ትፊኦም ብዝተቆጻጸርዎን ግን ናይ ምንቅስቓስ መራኽብ ካብን ናብን መሬት ዓረብን ምድሪ ሓበሻን ኮነ። እዚ ድማ ኣብ መንጎ ክልቲኡ ህዝብታት ምልውዋጥ ንግድን ምንቅስቓስን ብምፍጣሩ ሃይማኖት እስልምና ብዝለዓለ ከስፋሕፍሕ ከኣለ። ድሕሪ እዚ እዋን እስልምና ምድሪ ሓበሻ ብሓፈሻ ምድሪ ባሕሪ ድማ ብፍላይ ብዝለዓለ ኣስፋሕፊሑ ነበረ። ድሒሮም ዝሰዓቡ ታሪኻውያን ፍጻመታት እውን ናብ ዝለዓለ ጥርዙ ሰቐልዎ። ኢማም ኣሕመድ አልቃዚ ኣሕመድ ግራኝ ምድሪ ባሕሪ ክሳብ ዶብ ሱዳን ተቆጻጺርዎ ብምንባሩ እስልምና ንኸስፋሕፍሕ ዝለዓለ ተራ ተጻዊቱ እዩ። ቀፂሉ እውን ናይ ቱርኪ ንግስነት ኦቶማን ምጽዋዕን ገማግም ባሕርን ኤርትራን ብምቁጽጻሮም እምነት እስልምና ኣብ ናይ ሎሚ ኤርትራ ናብ ፍርቂ ካብ ጠቕላላ ብዝሒ ህዝቢ ኤርትራ ዝኽተልዎ ሃይማኖት ክኸውን ኣኺልዎ እዩ። الله أكبر